ሰመረ። ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ቀትሪ ናይ ወትሩ ትምኒትና፣ ሓሳብና፣ ናይ ለይቲ ድማ ሰናይ ሕልምና እዩ። ብኹሉ እነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እነጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኹም ኣይፈለየና ንብል። ንሕጂ ድማ ታሪኽ ህይወት ሓደ ካብቶም ኣብ ዓውዲ ተዋስኦ ልዑል ክብርን ዝናን ዘለዎ ውሩይ ስነ-ጥበባዊ ሃገርና ዝኾነ ስዒድ ኣንዋርን ዘለዎ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ስነ-ጥበበኛ ስዒድ ኣንዋር ሓደ ካብቶም ኣብ ስርሓት ፊልም ሃገርና ብምውሳእ ልሉይ ኣበርክቶ ዝገብሩ ዘለዉ እዩ። ካብ ዕድመ ኩትትንኡ ዝጀመሮ ምዕያይ ፊልም ኣብ ልዕሊ 50 ፊቸር ፊልምታትን ተኸታተልቲ ፊልምታትን ተዋሲኡ። ብ1984 ካብ ኣቦኡ ኣንዋር ሳልሕ፣ ኣዲኡ ሽምሹ ሳልሕን ኣብ ኣስመራ ኣኽርያ ተወሊዱ። ዕድሚኡ ንትምህርቲ ምስ ኣኸለ ኣብ ኣብያተ ትምህርቲ ኣስሙድ፣ ሰሜናዊ ኣስመራ፣ እምባጠቐራ፣ ደብረጽዮን ቅድስቲ ማርያምን ተማሂሩ። ምስ ኣባላት 19 ዙርያ ሃገራዊ ኣገልግሎት ድማ ኣብ ኪሎማ ተዓሊሙ። ኣብዚ እዋን እዚ ኣብ እዚ ምዕራብ ጉጅለ ባህሊ ኣውላ ከም ካልኣይ ጠርናፊ ጉጅለ ባህሊ ኮይኑ ሃገራዊ ግቡኡ ኣብ ምፍጻም ይርከብ። ስነ-ጥበበኛ ስዒድ ኣብ ኤሪ ቲቪ ኣብ ዝቐረባ ተኸታተልቲ ፊልምታት ማዕረ፣ ህይወት፣ ንጣብ ዝኽሪ ዘመን ማጫሎ ተዋሲኡ እዩ። ስዒድ ኣብዛ ብሰባት ጽቡቕ ተቐባልነት ኣርእያ ዘላ ፊልም ማጫሎ ተላቢስዎ ዘሎ ጠባይ ልዕሊ ዓቐን ስለ ዝመሰሎ ብሰባት ብዙሕ ነገር እዩ ዝጎንፎ። ስዒድ ነዚ ኣመልኪቱ ክገልጽ እንከሎ ከምዚ ይብል፣ ሓያለ ሰባት በቲ ኣብ ፊልም ሒዘዮ ዘለኹ ጠባይ ይገልጹኒ እዮም። ኣዴታት፣ ንኣሽቱ መንእሰያት ኣሕዋትና፣ ቆልዑ ከይተረፉ ጆሲ ዕዋላ እናበሉ ይጽውዑኒ እዮም። ሕሉፍ ሓሊፍዎም ክሳብ ዝፍክሩለይ ሰባት ኣለዉ። ሰንበት ሰንበት ምስኦም ስለ ዘለኹ ንብዙሓት ሰባት ሓቂ መሲልዎም ብኡ ክገልጹኒ ይፍትኑ እዮም። ብወገነይ ዝፈጥረለይ ሕማቕ ስምዒት የለን። እኳ ደኣ በንጻሩ የሐጉሰኒ እዩ። ንዝተዋህበኒ ጠባይ መሲለ እዋሳእ ስለ ዘለኹ። ኣነ ብፍሉይ ዝገልጾ ናይተን ኣብ መንገዲ ደው ኣቢለን ተኣኒነን ዝምዕዳኒ እዩ። ሓዳርካ እዩ ጽቡቕ፣ ናይታ ቆልዓ ጸገም ንሪኦ ኣለና። ኣብ ፈለማ ዝነበረ ክፋላት ማለት እዩ። ኣቦታትካ ርኢኻ ከይትኸውን፣ ቀደም ዝገበሩ ገይሮምና ንጻወሮም ኢና ኔርና። ሎሚ ከምኡ ኣይኮነን። ሓዳር ተጸዋዊርካ እዩ ዝወደይ ይብላኒ። ደሓር ዝወለድክዋ ከም ዘላ ምስ ፈለጣ ድማ ንስኻ ደኣ ኣመለኛ እንዲኻ ይብላኒ። ካብ መብዛሕትኦም መንእሰያት ይኹን ዓበይቲ ካብ ዝረኸብክዎ ማዕዳ ኣዝዩ ዘሐጉሰኒ ድማ ዜርካ ዜርካ ናብ ሓዳርካ ኢኻ፣ ሓዳርካ እዩ ክብረትካ እትብል እያ። ቆልዑ እውን ኣይፈትዉንን እዮም። በዚ ኸኣ ሕብረተሰብ ኣብ ሓዳር ዘለዎ ክብሪ ክሳዕ ክንደይ ምዃኑ ክትርዳእ ትኽእል። በዚ ኣጋጣሚ መንእሰያት ንሓዳር ክብሪ ክህቡ፣ ኣብ ኪዳኖም ክጸንዑ እየ ከዘኻኽር ዝደሊ። ስዒድ ጉዕዞ ስነ ጥበብ ካብ ቤት ትምህርቲ ኣስሙድ እዩ ፈሊምዎ። ኣብ መዕጸዊ ቤት ትምህርቲ እናተዋስአ ኸኣ ኣሃዱ ኢሉ ጀመሮ። ናብ ማእኸላይ ደረጃ ምስ ሰገረ ኸኣ ኣብ ሃማመተኤ ተመዝጊቡ ዝተፈላለዩ ስልጠናታት ቀሰመ። ብፍላይ ስዒድ ኣብ ድራማን ፓፐትን ብዙሕ ትምህርቲ ተማህረ። እንተኾነ ፓፐት ኣብ ሃገርና ከምቲ ዝድለ ኣይቀጸለን። በዚ ድማ ኣብ ድራማ ጥራይ ተሓጺሩ ክዓቢ ወሰነ። ስዒድ ስዒድ ኣብ ኣኽርያ ተወሊዱ ስለ ዝዓበየ፣ ምስ ብዙሓት ስነ ጥበባውያን ደቂ ገዛውቱ ተላልዩ ክዓቢ ኣኽኢልዎ እዩ። ኣብ ፈለማ ድማ ምስ በዓል ስዉእ ዑመር መሓመድ ብርሃንን ኣልኣሚን ዓልሙዝን ተላልዩ ጽቡቕ ናይ ምውሳእ በሪ ተኸፊትሉ ዓየየ። ኣብ ናይ መድረኽ ድራማታት እናተዋስአ ኸኣ ምስ ንኡስ ዞባ ሰሜናዊ ምዕራብ ሃማማትኤ ማሕበር ቲያትር ናይስ ኮይኑ ዝተፈላለዩ ስርሓት ከርኢ በቕዐ። ብኣሕመዲን ወዲ ሓስሓስ ዝተደርሰት ላንጋ ላንጋ እትብል ናይ መድረኽ ድራማ ኣብ ቤት ትምህርቲ ቀይሕ ባሕሪ ድሕሪ ምውስኡ ኸኣ፣ ስዉእ ዑመር መሓመድ ብርሃን ኣብ ዝደረሳ፣ ኣልኣሚን ዓልሙዝ ኣብ ዝኣለያ ፊልም ነውጺ ተዋስአ። ብመንገዲ እዛ ፊልም ድማ ምስ ብዙሓት ሰባት ተላለየ። ኣብ ብዙሓት ናይ መድረኽ ድራማታት ብምውሳእ ኸኣ ብቕዓቱ ኣመስከረ። ብሉጽነት ናይ መድረኽ ድራማታት ምስ ተዓዛቢ ፊት ንፊት ገጢምካ ግብረ መልሲ ስለ እትረክብ፣ ዝኾነ ጌጋ ከይፍጸም ኣመና ጥንቃቐ ዘድልዮ ስራሕ እዩ። በቲ ዝኸበደ ሓሊፍካ ናብቲ ዝቐለለ ክትመጽእ ድማ ኣብ መጻኢ ዝህልዎ ኣበርክቶ ዕዙዝ እዩ። ስዒድ ድማ በዚ መንገዲ ጥበብ ስለ ዝሓለፈ፣ እቲ ቀንዲ ምስጢር ዓወቱ ናይ መድረኽ ድራማ ምዃኑ እዩ ዝገልጽ። ስዒድ ካብዚ ቀጺሉ ብመንገዲ ፊልም ነውጺ ምስ በዓል ዳንኤል DRCWJ ስለ ዝተላለየ ኣብ ብዙሓት ስርሓት ክዓዩ ጀመረ። ካብኡ ቀጺሉ ኸኣ ኣማኑኤል ዝደረሳ ዑመር ዝኣለያ ሰሪ ኣብ እትብል ፊልም ድሕሪ ምውሳእ ኣብ ናይ ፈረጃ ንብዓት ውሽጢ ዘርእስታ ሰርሐ። ነቲ ሜዳ ናይ ስነ ጥበብ ጽቡቕ ገይሩ ምስ ተላለዮ ኸኣ ኣብ ብርክት ዝበለ ዕዮታት ተዋስአ። ብድሕሪ እዚ ኣብ 2006 ምስ ኣባላት 16 ዙርያ ሃገራዊ ግቡኡ ክፍጽም ናብ ኪሎማ ክዕለም ምስ ወረደ፣ ድሕሪ ወተሃደራውን ፖለቲካውን ታዕሊም ምውሳዱ ናብ እዚ ምዕራብ ተመደበ። ኣብኡ ድማ ኣባል ተሃድሶ እዚ ምዕራብ ብምዃን ኣገልግሎቱ ክፍጽም ምስ ጀመረ፣ ብዘለዎ ሞያ ክሰርሕ ምስ ተሓተተ፣ ኣብ 2012 ናብ ጉጅለ ባህሊ ኣውላ ናይ እዚ ምዕራብ ተሳሕበ። ኣብ ጉጅለ ባህሊ ኣውላ ኸኣ ኣብ ናይ መድረኽ ድራማ ከም ተዋስኣይ ክሰርሕ ጀመረ። ካብቲ ግዜ እቲ ኣትሒዙ ብዘርኣዮ ብቕዓት ከኣ ከም ካልኣይ ጠርናፊ ናይ ጉጅለ ባህሊ ኣውላ ክኸውን በቒዑ ይርከብ ኣሎ። ስዒድ ክሳብ ሕጂ ምስ ጉጅለ ባህሊ ኣውላ እዚ ምዕራብ ብዙሕ ስርሓት ሰሪሑን ገና ድማ ኣብ ምስራሕ እዩ ዝርከብ ዘሎ። መመረቕታ ተዓለምቲ፣ ሃገራዊ ፌስቲቫል መንእሰያት፣ ከምኡ እውን ኣብ ሳዋ ንዘለዉ ተዓለምቲ ኣብ ሙሉእ ጋሽ ባርካ ድራማታት፣ ደርፍታት ብምድላው ምርኢት ብምርኣይ ከኣ ህዝቢ የዘናግዑ። ስዒድ ምስ ጉጅለ ባህሊ ኣውላ እናነጠፈ፣ ጎኒ ጎኒ ድማ ብርክት ዝበሉ ፊልምታትን ኣብ ናይ ቴሌቪዥን ዝቐርቡ ተኸታተልቲ ፊልምታት ሰሪሑን ኣብ ምስራሕ ይርከብ ኣሎ። ብፍላይ ድማ ኣፍሮን ጉሮማይለን እተን ስዒድ ብፍሉይ ዘድንቐን ካብ ዝተዋስኣለን ፊልምታት እየን። ልዕሊ ኩለን ግን ስዒድ ኣንዋር ንተኸታታሊት ፊልም ማጫሎ ኣዝዩ እዩ ዘድንቓ። ምኽንያቱ እዛ ፊልም ኣብ ስነ ጥበባዊ ጉዕዝኡ ዓቢ ጽልዋን ባይታን ፈጢራትሉ እያ። ኣብ ዝተዋህቦ ገጸ ባህሪ ጽቡቕ ናይ ምልባስ ብቕዓት ዝውንን ስዒድ፣ ኩሉ ዓይነት ገጸ ባህሪ ክፍትንን ብቕዓቱ ከመስክርን ወትሩ ምጽዓረ እዩ። ኣብ ሓደ ሞያ ዕዉት ክትከውንን ዘይክትከውንን ሓደ ዝዓበየ ትሕተቶ ሕቶ ኣሎ። ንሱ ድማ ንሞያኻ ማዕረ ክንደይ ኢኻ ተፍቅሮ? ሓሳባትካ ኮነ ቀልብኻ ብኡ ተገዚኡ ይኸይድ እንተ ደኣ ሃልዩ፣ ኣብ ስራሕኻ ቀሊል ዘይኮነ ኣበርክቶ ከም ዝህልወካ እዩ ዝገብር። ኣብ ሞያኻ ዘለካ ፍቕሪ ድማ ዝኾነ ኩነት ኮነ ኣጋጣሚ ኣይቅይሮን። ስዒድ ድማ ብወገኑ ነቲ ኣመና ዘፍቅሮ ሞያ ምውሳእ ድማ ብዘይ ረብሓ ብፍቕሪ ዝጎየሉ ሞያ ስለ ዝኾነ፣ ኣብ መጻኢ ስሙን ስም ሃገሩን ዘላልየሉ ብቕዓት ኣብ ምጽዓርን ኣብ ምንዳይን እዩ ዝርከብ። በዚ ድማ ስዒድ ዝተፈላለዩ ፊቸር ተኸታተልቲ ፊልምታት፣ ናይ መድረኽ ድራማታትን ኣብ ምስራሕ ይርከብ ኣሎ። እምበኣርከ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ እነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፌኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።